ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ፊቕሂ፣ እቲ ተግባራዊ ናይ ዒባዳ ፍልጠት ብዛዕባኡ ኢና ሒዝና ዘለና። ዝሓለፈ ደርሲ ሒዝናዮ ዝነበርና ብዛዕባ ኣርካን ሰላት፣ ኣየናይ እዩ እቲ ዓንድታት ናይ ሰላት ብዛዕባ እዚ ሒዝና ነይርና። ሎማዓንቲ እንወስዶ ድማኒ ብዛዕባ ዋጅባት ሰላት ክኸውን እዩ። እንታይ ማለት እዩ ዋጅባት? እንታይ ማለት እዩ ኣርካን? እዚ ኣብ ምንታይ ኢና ክንፈልጦ? ኣብቲ ስጁድ ሳህው ምስ በጻሕና፣ ከመይ ጌርካ ነዛ ሰላት እዚኣ ካብ ጌጋ ትጽግና ኣብኡ ምስ በጻሕና፣ እቲ ፍልልይ ናቱ ዝያዳ ክበርሃልና እዩ። እንተኾነ ግን እንታይ ክንብል ኢና? እቲ ኣርካን እንታይ እዩ? እዚ ዓንድታት ናይቲ ሰላት እዩ። እዚ ዓንድታት እዚ ሓንቲ ካብኣተን እንድሕር ደኣ ጎዲላ፣ እታ ሰላት የላን ማለት እያ። እታ ካልኣይቲ እዛ ዋጅብ ንብላ ዘለና፣ እዚ ኸኣ ግድነታት ናይ ሰላት ብግድን ኣብቲ ሰላት ክመጽእ ደለዎ ማለት እዩ። ከምቲ ዝበልኩኹም፣ እቲ ዝያዳ መብርሂ ናቱ ኣብ ምንታይ እዩ ክመጽእ? ቢሓውሊላሂ ተዓላ ኣብቲ ስጁድ ሳሁ ምስ በጻሕና ክበርሃልና እዩ ብኢዝኒላሂ ስብሓነሁ ወተዓላ። እዛ ሰላት እዚኣ ክንደይ ዋጅባት ኣለዋ? ክንደይ ግድነታት ኣለዋ? ሸሞንተ ነገራት ኣለዋኣ። እዘን ሸሞንተ ነገራት እዚኣተን ግድን ሓደ ድሰግድ ሰብ ከምጽአን ኣለዎ። እንተ ደኣ እዚ ሰብ እዚ እንዳፈለጠ ንዘን ሸሞንተ ነገራት እዚኣተን እንተ ደኣ ገዲፍወን፣ እታ ሰላት ናቱ ባጥላ ትኸውን። እንተ ደኣ ከይፈለጠ ንዘን ጌጋታት እዚኣተን ገዲፍወን ከይኑ ድማኒ፣ ከምቲ ዝበልኩኹም ኣብቲ ናይ ስጁድ ሳሁ ምስ በጻሕና ከመይ ገይሩ ንዛ ሰላት እዚኣ ከም ዝጽግና ክንገልጽ ኢና ቢሓውሊላሂ ስብሓነሁ ወተዓላ። ጠይብ፣ ቀዳመይቲ ካብተን ዋጅባት እንታይ እያ እንድሕር ደኣ ኢልና፣ እታ ቀዳመይቲ ጀሚዕ ተክቢራት ማ ዓዳ ተክቢረት ልኢሕራም። እንታይ ማለት እዩ እዚ? ኩሉ ተክቢራት ትገብሮ ኣብ ሰላት ኣላሁ ኣክበር ትብሎ፣ ብጀካ እታ ተክቢረት ልኢሕራም፣ እቲ ካልእ ኩሉ እንታይ እዩ? ኩሉ ዋጅባት እዩ ማለት እዩ። እንተ እታ ተክቢረት ልኢሕራም ግን ከምቲ ዝወሰድናዮ ኣብቲ ዝሓለፈ ደርሲ ናትና፣ ንሳ ሩኩን ምን ኣርካን ኣሰላት እያ። ኢዘን ናብ ርኩዕ ክትከይድ እንኮለኻ ኣላሁ ኣክበር ትብሎ፣ ናብ ስጁድ ክትከይድ እንኮለኻ ኣላሁ ኣክበር ትብሎ፣ ካብ ስጁድ ክትምለስ እንኮለኻ፣ ከምኡ እውን ካብ ስጁድ ተመሊስካ ናብ ካልኣይ ረክዓ፣ ናብ ሳልሳይ ረክዓ፣ ናብ ራብዓይ ረክዓ ትኸዶ ኩሉ እዚ ኣላሁ ኣክበር ትብሎ፣ እዚ እንታይ እዩ? ዋጅብ ሚን ዋጅባት ኣሰላ እዩ። ጠብዓን እታ ኣበሃህላ ኣሕዋተይ፣ ገሊኡ ሰብ ንዛ ኣላሁ ኣክበር ከመይ እዩ ድብላ? ኣላሁ ኣክበር ይብል። ኣላሁ ኣክበር፣ እዚ ጌጋ እዩ። ጠብዓን እቲ ትኽክል እንታይ እዩ? ኣላሁ ኣክበር፣ ኣላሁ ኣክበር ኢኻ ክትብል ደለካ። ጠይብ፣ እዘን ተክቢራት እዚኣተን ብጀካ ተክቢረት ልኢሕራም እንታይ እዩ? ዋጅብ ሚን ዋጅባት ኣሰላት እዩ። ጠይብ፣ ካልኣይቲ እንታይ ኣላትና? ካልኣይቲ ድማኒ ሰሚዐ ኣላሁ ሊመን ሓሚዳ ክትብል፣ እዚ ድማኒ ዋጅብ ሚን ዋጅባት ኣሰላት እዩ። ዋጅብ ሚን ዋጅባት ሰላት። ጠብዓን ኣብዚ እንታይ ተፈላለይ እዛ ሰሚዐ ኣላሁ ሊመን ሓሚዳ? ዑለማ ኣብዚ እንታይ ኢሎም? ንመንን ንመንን ኢሎም? ኢማም ሰሚዐ ላሁ ሊመን ሐሚዳ ክትብል ንዕኡ ዋጅብ እያ ኢሎም። ከምኡ እውን ንበይኑ ዝሰግድ ሰብ ድማ ሙንፈርድ ሰሚዐ ላሁ ሊመን ሐሚዳ ክብል ድማ እንታይ ኢሎም? ዋጅብ እያ ንዕኡ ድማ ኢሎም። ግን እቲ ማእሙም እንታይ ኢሎም ዑለማ? ኣብዚ ገለ ዑለማ ኢሎም ሰሚዐ ላሁ ሊመን ሐሚዳ ክብል ኣለዎ ኢሎም። ገሊኦም ከኣ እቲ ማእሙም ግድን ኣይኮነን ሰሚዐ ላሁ ሊመን ሐሚዳ ክብል፣ እንተ ደኣ እቲ ኢማም ሰሚዐ ላሁ ሊመን ሐሚዳ እንድሕር ደኣ ኢሉ፣ እቲ ማእሙም እንታይ ክብል ይኽእል እዩ? ረበና ወለከል ሐምድ ጥራሕ ክብል ይኽእል እዩ ኢሎም። ገሊኦም ዑለማ ከኣ ኢሎም ላ ክልቲኤን ብሓንሳብ ከምጽአን ኣለዎ ኢሎም ማለት እዮም። ጠይብ፣ ኣማ ነቲ ማእሙም ኢልካ፣ ከምኡ እውን እቶም እቲ ኢማም፣ እቲ ማእሙም፣ እቲ ንበይኑ ዝሰግድ፣ ኩሎም እዚኣቶም ድሕሪ ሰሚዐ ላሁ ሊመን ሐሚዳ ምስ በለ እንታይ ክብል ኣለዎ? ረበና ወለከል ሐምድ ክብል ኣለዎ። ረበና ወለከል ሐምድ ክብል ኣለዎ። እዚ ኸኣ ንኹላቶም ማለት እዩ። ጠይብ፣ ኣራብዕ እንታይ ኣለና? ራብዐይቲ ድማኒ፣ ራብዐይቲ፣ እታ ሳልሰይቲ እንታይ ኢልናያ? ረበና ወለከል ሐምድ ዝበላ ማለት እዩ። እታ ራብዐይቲ ድማኒ ሱብሓነ ረቢየል ዐዚም ኣብ ርኩዕ ኮንካ ትብሎ ማለት እዩ። ኣብ ርኩዕ ኮንካ ሱብሓነ ረቢየል ዐዚም፣ ሱብሓነ ረቢየል ዐዚም፣ ሱብሓነ ረቢየል ዐዚም ትብሎ። እዚ ድማ እንታይ እዩ? ሩኩን ሚን፣ ዋጅብ ሚን ዋጅባት ኣሰላት እዩ። ጠብዓን ሓንቲ ሻዕ ትኣክል እያ፣ ካብኡ ንላዕሊ ተጌርካዮ ሱና ይኾነልካ ማለት እዩ። ጠይብ፣ ከዛሊክ ሓምሸይቲ ድማ እንታይ ኣላትና? ሱብሓነ ረቢየል ኣዕላ ኣብ ሱጁድ ክትብል ማለት እዩ። ሕጂ ኣብ ርኩዕ እንታይ ንብል? ሱብሓነ ረቢየል ዐዚም ንብል። ኣብ ሱጁድ ድማ እንታይ ንብል? ሱብሓነ ረቢየል ኣዕላ ክንብል ድማ ኣብ ሱጁድ ከኣ ግድን ካብቲ ግድነታት ናይ ምንታይ እዩ? ናይ ሰላት እዩ ማለት እዩ። ጠይብ፣ ከዛሊክ እንታይ ኣለና? ረቢ እግፊር ሊ በይነ ሰጅደተይን። እዚኣ ድማ እታ ሻድሸይቲ፣ ምስ ተመለስካ ካብ ስጁድ ኮፍ ምስ በልካ እንታይ ትብል ኣብኡ? ረቢ እግፊር ሊ፣ ረቢ እግፊር ሊ ክትብል ከኣ፣ እዚ ድማ ዋጅብ ሚን ዋጅባት ኣሰላ። ክንደይ በጺሕና? ሽዱሽተ በጺሕና ማለት እዩ። እታ ሻውዐይቲ ድማ ኣተሻሁድ ኣልኣወል። ኣየነይቲ ኣተሻሁድ ኣልኣወል? እንድሕር ደኣ እታ ሰላት ናትና ንሰግዳ ዘለና ናይ ኣርባዕተ ሰላት እንድሕር ደኣ ኮይና፣ ናይ ኣርባዕተ ረክዓ ተኾይና፣ ወይ እውን ናይ ሰለስተ ረክዓ እንድሕር ደኣ ኮይና፣ ኣብዘን ክልተ ኮፍ ምስ በልካ፣ ኣብተን ክልተ ኮንካ ኣተሕያቱ ትኣስራ። እዛ ኣተሕያቱ እዚኣ ኣተሻሁድ ኣልኣወል ትበሃል። እዚኣ ድማ እንታይ እያ? ዋጅብ ሚን ዋጅባት ኣሰላ። ዋጅብ ሚን ዋጅባት ኣሰላ እያ ማለት እዩ። እታ ሻምነይቲ ድማ እንታይ እያ? እታ ሻምነይቲ ድማ ኮፍ ኢልካ ነታ ኣተሕያቱ ክትኣስራ ማለት እዩ። ገለ ሰብ ከምቲ ዝጠቐስናዮ ኣብቲ ዝሓለፈ ደርሲ እንታይ ይገብር ማለት እዩ? እንዳተመለሰ እንከሎ ኣተሕያቱ ይጅምር። ኣተሕያቱ ሊላሂ ወሰላቱ ወሰላም ኢሉ ኮፍ ይብል። ከምዚ ይበሃል። እንታይ ኢኻ ክትብል ዘለካ? ኣላሁ ኣክበር ኢልካ ኮፍ ምስ በልካ፣ ድሕሪኡ እንታይ ትኣስር ማለት እዩ? ኣተሕያቱ ትኣስር። እታ ኣተሕያቱ ትኣስራ ዘለኻ ዋጅብ ሚን ዋጅባት ሰላት እያ። ከምኡ እውን እታ ኮፍ ዝበልካያ ድማ ዋጅብ ሚን ዋጅባት ኣሰላት እያ ማለት እያ። በዚ እንታይ ኮይነን ኣሕዋተይ? እዘን ሸሞንተ ነገራት እዚኣተን እንታይ ተባሂለን ይጽውዓ? ዋጅባት ሰላት ተባሂለን ይጽውዓ። እዚኣተን እንዳፈለጠ ሓደ ሰብ እንድሕር ደኣ ገዲፍወን፣ እታ ሰላት ናቱ እንታይ ትኸውን? ባጥላ ትኸውን ኢሎምና ዑለማ። ጠይብ፣ ካብዚ ሓሊፍና እንታይ ኣለና? ሱነን ኣሰላኸ እንታይ እዩ? እንታይ እዩ እቲ ሱናታት ናይ ሰላኸ? ሕጂ እንታይ ወሲድና ንሕና? ኣርካን ናይ ሰላት ወሲድና። እንታይ እዩ እቲ ዓንድታት ናይ ሰላት ወሲድና? መሊስና ድማ እቲ ዋጅባት፣ እቲ ግድነታት ናይ ሰላት ድማ ወሲድና። ሕጂ እንታይ ተሪፉና? ሱናታት ተሪፉና። ሱና እንታይ ማለት እዩ? እዚ ሱና እዚ እንተ ደኣ ተግቢርካዮ፣ ረቢ ስብሓንሁ ወተዓላ እንታይ ይህበካ? ኣጅርኻ የብዝሓልካ ኢሎም ዑለማ። እንተ ደኣ ገዲፍካዮ ግን እንታይ ኣይትኸውንን ኢኻ? ኣይትቕጽዓሉን ኢኻ። እዚ ጉዳይ እዚ ንምንታይ ገዲፍካዮ ተባሂልካ ኣይትተሓዘሉን ኢኻ ኢሎምና፣ ነዚ ጉዳይ እዚ ዑለማ ማለት እዩ። ሊዛሊክ ሓደ ሰብ እታ ሰላት ብምልእታ ብኣርካን ናታ ግድን ስለ ዝኾነ፣ ከምኡ እውን ዋጅባት ናታ ግድን ስለ ዝኾነ፣ ከምኡ እውን መመላእታ ናታ ሱነን ገይሩ እንድሕር ደኣ ኣምጺእዋ፣ እታ ሰላት ናቱ እንታይ ትኸውን ማለት እዩ? እታ ሰላት ናቱ ብምሉእ ጎኒ ናታ ምልእቲ ትኸውን ኣላ። በዚ ድማ ረቢ ስብሓንሁ ወተዓላ ብዙሕ ኣጅሪ ይህቦ። እንታይ እዩ እቲ ሱናታት ከ? ሱናታት ድማ ኣለና። ሱነን ቀውልያ ዝበሃል ኣለና፣ ወሱነን ፍዕልያ ዝበሃል ኣለና። እንታይ ማለት እዩ? ብዘረባ ዝበሃል ሱናታት ኣሎ ኣብ ሰላት፣ ንሱ ኣጅርኻ ዘብዝሓልካ። ከምኡ እውን ኣለና እንታይ? ተግባራዊ ሱናታት ድማ ኣሎ፣ ንሱ እውን ከዛሊካ እንታይ ይገብረልካ? ነቲ ኣጅር ናይ ሰላት ናትካ የብዝሓልካ ማለት እዩ። ካብቲ ሱነን ቀውልያ እንታይ ኣለና? ተግባራዊ ዝኾነ ወይ ድማ ቃላዊ ዝኾነ ሱናታት እንታይ ኣለና? መሰለን እንታይ ኣለና? ዱዓ ኣልእስትፍታሕ። ዱዓ ኣልእስትፍታሕ ተነውዕ ጌርካ ንኽትገብሮ፣ ወይ እውን ሓንቲ እውን ዋላ ትኹን ቀቅድሚ ሰላትካ ንዓኣ ንኽትብላ። እታ ዱዓ ኣልእስትፍታሕ እንታይ እያ? ኣላሁ ኣክበር ምስ በለ ሓደ ሰብ፣ ስብሓነከ ኣላሁመ ወቢሐምዲከ፣ ኣሽሀዱ ኣን ላ ኢላሃ ኢላ ኣንተ፣ ኣስተግፊሩከ ወኣቱቡ ኢለይክ። ከምዚ ዓይነት ዱዓ ክገብር፣ ያዕኒ ኣላሁ ኣክበር፣ ኣላሁ ኣክበር፣ ስብሓነላህ ወልሐምዱሊላህ ወላ ኢላሃ ኢለላህ ወላሁ ኣክበር። ያዕኒ ኣለና ዱዓታት ናይ ምንታይ ማለት እዩ? ዱዓታት ናይ እስትፍታሕ ድግበር። እዚ ዱዓ እልእስትፍታሕ እዚ ትገብሮ እንታይ ይኾነልካ ማለት እዩ? እዚ ሱና ሚን ሱነን ኣሰላት ይኾነልካ። ከዛሊክ ኣተዓውዝ፣ ኣዑዙ ቢላሂ ሚነ ሸይጣን ረጂም፣ ሚን ሃምዚሂ ወነፍኺሂ ወነፍሲሂ ኢልካ ክትጅምር፣ እዚ እውን ከዛሊክ እንታይ እዩ ማለት እዩ? ካብቲ ሱነን ናይ ሰላት እዩ። ካብቲ ሱነን ናይ ሰላት እዩ። ከዛሊካ እንታይ ማለት እዩ? ብጀካ ኣብ ሱረት ኣልፋቲሓ በስመላ ክትገብር ድማ፣ በስመላ እንታይ እዩ? ብስሚላሂ ራሕማን ራሒም ክትብል፣ ብጀካ እንታይ? ብጀካ ኣብ ሱረት ኣልፋቲሓ። እዚ እውን ሱና ሚን ሱነን ኣሰላት እዩ። ከዛሊካ ካብቲ ሱና እንታይ ኣለና? ኣተእሚን ድማ ኣለና። ኣተእሚን እንታይ ማለት እዩ? ያዕኒ እቲ ኢማም غير المغضوب عليهم ولا الضالين ምስ በለ ኣሚን ትብል። ንስኻ እውን ንበይንኻ ወላ እንዳቐራእካ እንኮለኻ እታ ሰላት ናትካ ሱረት ኣልፋቲሓ ምስ ወዳእካያ ድማ ኣሚን ክትብል ከኣ እንታይ ይኾነልካ? ሱና ሚን ሱነን ኣሰላ ድማ ይኾነልካ ማለት እዩ። ጠይብ፣ እቲ ካልእ ካብቲ ሱናታት ድማ እንታይ ኣለና? ብጀካ ሱረት ኣልፋቲሓ ካልእ ስወር እትቐርኦ፣ ብጀካ ሱረት ኣልፋቲሓ ካልእ ስወር ትቐርኦ፣ እዚ ድማ ሱና ሚን ሱነን ሰላ። እዚ ኸኣ ምንታይ ይኸውን? ኣብተን ክልተ ሰላት ናይ ሰላት ኣልፈጅር ማለት እዩ። ኣልፋቲሓ ምስ ቀራእካ ብድሕሪኡ ትቐርኦ ሱራ፣ እዚ ሱና ይኾነልካ። ከዛሊካ ሰላት ዙሁር ኣብተን ክልተ ቀዳሞት ማለት እዩ። ኣብተን ክልተ ቀዳሞት ኣልፋቲሓ ምስ ቀራእካ እንታይ ትቐርእ? መሊስካ ድማ ድኾነ ሱራ ክትቀርእ፣ እዚ ድማ ሱነን ሚን ሱነን ኣሰላት እዩ። ከምኡ እውን ኣብ ሰላት ኣልኩሱፍ፣ ኣብ ሰላት ኣልዒድ፣ ኣብ ሰላት ኣልመግርብ ወልዕሻ ወዙሁር ወልዓስር ብምሉኡ እዚ እንታይ እዩ ማለት እዩ? ሱነን ሚን ሱነን ሰላት እዩ። እዚ እንታይ ንኽትገብር? ካብቲ ኣልፋቲሓ ንላዕሊ ካልእ ስወር ንኽትቀርእ። ኣማ እታ ኣልፋቲሓ ከምቲ ዝጠቐስናዮ ኣብቲ ዝሓለፈ ደርሲ ናትና እንታይ እዩ ኣሕዋተይ? እዚ ሩኩን ሚን ኣርካን ኣሰላት እዩ ማለት እዩ። ጠይብ፣ ከዛሊካ እንታይ ኣለና? ካብቲ ሱነን ኣልኣቅዋል ድማ ሰሚዐ ኣላሁ ሊመን ሐሚዳ ምስ በልካ፣ ሽዑኡ እንታይ ትብል? እቲ ዝያዳታት ትብሎ ድሕሪ ረበና ወለከል ሐምድ ምስ በልካ፣ ሚልአ ሰማዋት ወሚልአ ኣልኣርድ ወሚልአ ማ በይነሁማ ወሚልአ ማ ሽእተ ምን ሸይእን ባዕድ፣ ኣህሉ ሰናኢ ወልመጅድ፣ ኣሐቁ ማ ቃለ ልዓብድ ወኩሉና ለከ ልዓብድ፣ ኣላሁመ ላ ማኒዐ ሊማ ኣዕጠይት ወላ ሙዕጥየ ሊማ መናዕት ወላ የንፈዑ ዘልጀድ ሚንከ ልጀድ። እዚ ክትብል ድማ እንታይ እዩ ማለት እዩ? እዚ ክትብል ድማ ካብቲ ሱና ሚን ሱነን ኣሰላት እዩ ማለት እዩ። ከዛሊካ ገለ ዑለማእ ድማ እንታይ ኢሎም? ኣብቲ መጨረሻ ሰላት ምስ ተወደአት ድማ ቀቅድሚ ሰላመት ምምላስካ እተን ኣርባዕተ እንታይ ተዓውዝ ትገብረለን፣ እዘን ኣርባዕተ እዚኣተን ድማ ገለ ዑለማእ ዋጅብ ኢሎም፣ ገለ ዑለማእ ድማ ሱና ኢሎም። ድሕር ደኣ ናይቶም ሱና ዝበሉ ክንወስድ እንድሕር ደኣ ኮይንና፣ ንሳተን እዚአን ማለት እየን። ንሰን ከኣ፣ اللهم إني أعوذ بك من عذاب القبر ومن عذاب جهنم ومن فتنة المحيا والممات ومن شر فتنة المسيح الدجال። እዚ ክትብል ድማ እንታይ እዩ? ሱና ሚን ሱነን ኣሰላት እዩ። ከዛሊክ ከዛሊክ እንታይ ኣለና ካብቲ ዝጠቐስናዮ ሱነን ኣልፍዕልያ ድማ ኣለና። ሱነን ኣልፍዕልያ ኸዓ እንታይ እዩ? ተግባራዊ ሱናታት ማለት እዩ። ተግባራዊ ሱናታት። እዚ ተግባራዊ ሱናታት ከዛሊክ እዚ ድማ እንታይ ይገብረልካ? ነቲ ኣጅር ናትካ ድማ ሓፍ የብለልካ ኣብ ረቢ ስብሓንሁ ወተዓላ። ካብቲ ሱናታት፣ ተግባራዊ ሱናታት እንታይ ኣለና? ኢድካ ተክቢረት ልእሕራም ክትገብር እንከለኻ ኢድካ ሓፍ ከተብል፣ ኣላሁ ኣክበር ከምዚ ክትብል፣ እዚ ኢድካ እዚ ሓፍ ከተብሎ እንከለኻ እዚ ሱና ካብቲ ሱነን ናይ ምንታይ እዩ? ናይ ሰላት እዩ። ከዛሊካ ንሩኩዕ ክትከይድ እንከለኻ እውን ኢድካ ከምዚ ጌርካ ሓፍ ከተብል ድማኒ እዚ ኸዓ ሱና ካብቲ ሱነን ናይ ሰላት እዩ ማለት እዩ። ከዛሊካ ካብ ሩኩዕ ክትምለስ እንከለኻ ድማኒ ኢድካ ሓፍ ከተብል እዚ እውን እንታይ እዩ? ሱና ሚን ሱነን ኣሰላት እዩ። ከዛሊክ ካልእ እንታይ ኣላትና? እታ ናይ ረፍዕ ልየድ ድማኒ ክልተ ረካዓ ምስ ሰገድካ ኣተሕያቱ ኣሲርካ እታ ሰላት ናትካ እንድሕር ደኣ ናይ ሰለስተ ረካዓ ኮይና ወይ ናይ ኣርባዕተ ረካዓ እንድሕር ደኣ ኮይና ኣብተን ክልተ ጸኒሕካ ናብታ ሳልሰይቲ ክትድይብ እንከለኻ ሽዑ እውን ኢድካ ሓፍ ከተብል ድማኒ እዚ ኸኣ እንታይ እዩ? ሱና ሚን ሱነን ኣሰላ ይኸውን ማለት እዩ። ጠይብ፣ ከዛሊካ እንታይ ኣለና ድማኒ? ወድዕ ልየድ ኣልዩምና ዓለ ልዩስራ። እዚ የማናይ ኢድካ ኣብ ጸጋማይ ኢድካ ክትገብሮ ድማኒ እዚ ኸኣ ሱና ሚን ሱናን ሰላት እዩ። ጠብዓን ይኽዋኒ ሱና ኣይኮነን። ገለ ሰብ እንታይ ትገብር ኣሎ? ጸጋማይ ኢዱ ከምዚ ገይሩ ድሕዝ ኣሎ። ጸጋማይ ኢድካ ኣይተሓዝን። እቲ ሱና እንታይ እዩ? የማነይቲ ኣብ ምንታይ ክትከውን ኣለዋ? የማነይቲ ኣብ ልዕሊ ጸጋመይቲ ክትከውን ኣለዋ። እዚ እዩ እቲ ሱና ሚን ሱነን ኣሰላ። ጠብዓን እቲ ሱና ድማ እንታይ እዩ? ኣብ ሰድር ክትሕዞ ድማ እሱ እዩ እቲ ሱና። ጠብዓን ዑለማ ያኒ ብዛት ኣብቲ ናይ መዛህብ ብዙሕ ኣራ ኣለና። እዚ ድማ ብዙሕ ዑለማ እኽትላፍ ዝገበሩሉ መስኣላ እያ እዛ ጉዳይ እዚኣ። እሱ ኸኣ እንታይ እዩ? ታሕተ ሱራ ዲኻ ትሕዝ፣ ትሕቲ ሕምብርትኻ ወይ ልዕሊ ሕምብርትኻ ዲኻ ክትሕዝ ወይ ኣብ ኣፍ ልብኻ ዲኻ ክትሕዝ? እዚ ብዙሕ እኽትላፍ ኣለዎ። ላኪን ብዙሓት ዑለማ እንታይ ይብሉ ማለት እዮም? ኣብ ኣፍ ልብኻ ክትሕዝ እዚ እንታይ እዩ? እዚ ድማ ካብቲ ሱና ሚን ሱነን ኣሰላት ኢሎሙና ማለት እዩ። ከዛሊካ እንታይ ኣለና? ኣብ ኢድካ ክትሕዝ እንኮለኻ ኣብቲ ብርኪ ናትካ ድማኒ እንታይ ክትገብር? ኣእዳውካ ከምዚ ጌርካ ፋሕ ከተብሎ፣ ኣጻብዕቲ ናትካ ፋሕ ኣቢልካ እንታይ ክትሕዝ? ነታ ብርኪ ናትካ ንኽትሕዛ ድማኒ፣ እዚ ድማኒ እንታይ ይኸውን? ሱና ሚን ሱነን ኣሰላት ድማኒ ይኸውን። ከዛሊክ እንታይ ኣለና? ስጁድ ምስ ገበርካ ድማኒ እንታይ ንኽትገብር? ስጁድ ምስ ገበርካ ሙጃፋት ክትገብር። ሙጃፋት እንታይ ማለት እዩ? እዚ ኢድካ ካብቲ ትሽትሽ ናትካ ሓፍ ክብል፣ ከምኡ እውን ከብድኻ ካብ ምንታይ? ካብ ሰለፍካ ፍልይ ክብል። እዚ ካብ ሰለፍካ ብድሕሪት ድማ እቲ ዳንጋኻ ከዓ ፍልይ ክብል። እንታይ ክኸውን የብሉን? ገሊኡ ሰብ ኣሎ ክሰግድ እንከሎ ጭብጥ ኢሉ ዝሰግድ። ወዲ ተባዕታይ ይኹን ጓል ኣንስተይቲ ኩሉ ኣብቲ ሱና እንታይ እዩ ማለት እዩ? ሓደ እዩ ተሰጋግዳ ናቱ። ንምንታይ? ኩልና ካብ መን ኢና ወሲድናዮ? ካብ ነቢይ ሰለላሁ ዐለይሂ ወሰለም ኢና ወሲድናዮ። ወነቢይ ሰለላሁ ዐለይሂ ወሰለም እንታይ ኢሎሙና? "ሰሉ ከማ ረኣይቱሙኒ ኡሰሊ" ኢሎም። ከምቲ ገይረ ዝሰገድክዎ ከምኡ ጌርኩም ስገዱ ስለ ዝበሉና ነቢይና ሰለላሁ ዐለይሂ ወሰለም እንታይ ክንገብር ኣለና? ልክዕ ከምቲ ዝሰገድዎ ጌርና ነቢይ ሰለላሁ ዐለይሂ ወሰለም ክንሰግድ ይግብኣና ማለት እዩ። ሕጂ እንታይ ትገብር ማለት እዩ? ንስኻ ክትሰግድ እንከለኻ ሙጃፋት ክትገብር፣ ፍልልይ ኣቢልካ ነዚ ኣካልካ ክትሰግድ፣ እዚ እንታይ እዩ ማለት እዩ? እዚ ድማኒ ሱና ሚን ሱነን ኣሰላት ይኸውን ማለት እዩ። ጠይብ፣ ከዛሊካ ኣብ ርኩዕ ኣቐዲምና ክንዛረባ ዘለና ድማ ነይሩና ድማ ንሳ እንታይ እያ? ክትተብል እንከለኻ፣ ርኩዕ ክትገብር እንከለኻ እቲ ሕቖ ናትካ እንታይ ክኸውን ኣለዎ? ትኽ ኢሉ ክወርድ ኣለዎ። ገሊኡ ሰብ ኣሎ እቲ ርኩዕ ናቱ ከምዚ ዝኸውን ማለት እዩ። እቲ ገሊኡ ሰብ ያዕኒ ኤሽ ሙሉእ ደይወርድ ናብ ርኩዕ ኣሎ። እንታይ ክኸውን ኣለዎ? ርኩዕ ክትወርድ እንከለኻ ሙሉእ ብሙሉእ ክትወርድ ኣለካ። ኢላ እንድሕር ደኣ ንስኻ እንታይ ኣለካ ኮይኑ፣ ሽግር ሕማም እንድሕር ደኣ ኣለካ ኮይኑ፣ ናይ ሕቖ ወይ ናይቲ ሰራውር ናትካ ይኣብየካ እንድሕር ደኣ ኮይኑ፣ ዕብየት ኣለካ እንድሕር ደኣ ኮይኑ፣ እዚ ካሊእ እዩ እቲ ጉዳዩ። ላኪን ሸባብ፣ ያዕኒ ሻብ ንእሽተይ እንዳረኣኻዮ እንከለኻ እዚ ማሻኣላህ፣ ከምቲ ዝብልዎ ዕጽፍ ዝርግሕ ድብል እንከሎ ማሻኣላህ፣ ኣብ ካልእ ኣብ ርያዳ ከመይ ክገላበጥ ገለ ትርእዮ፣ ኣብታ ሰላት ክትከውን እንከሎ ላኪን ከምዚ እንዳበለ፣ ያዕኒ እንታይ ይገብራ ማለት እዩ፣ እንታ ሰላት ትኹብ ትኹብ የብላ ማለት እዩ። ከምቲ ዝግባእ ርኩዕ ኣይገብርን። እዚ ጠብዓን ዘይግባእ ጉዳይ እዩ። ወሊዛሊክ እንታይ ክገብር ኣለዎ? ርኩዕ ክገብር እንከሎ ሙሉእ ብሙሉእ እቲ ሕቖ ናቱ ትኽ ኢሉ ክወርድ ድማ፣ እዚ ኸኣ እንታይ እዩ? ሱና ሚን ሱነን ኣሰላት እዩ ማለት እዩ። ከዛሊካ እንታይ ኣለና? ካብቲ ሱነን ኣሰላ ድማ እንታይ ኣለና? ያዕኒ እንድሕር ደኣ ምስቲ ጥቓኻ ዝሰግድ ዘሎ ሰብ ከኣ እንታይ ክትገብር ማለት እዩ? ያዕኒ ክትጠባበቕ ምስኡ ከኣ፣ ምስኡ ክትጠባበቕ ድማ እዚ ኸኣ ሱና እዩ ማለት እዩ። ያዕኒ እንታይ እዩ ማለት እዩ? ካብቲ መጠን ንላዕሊ ክኸውን የብሉን። ገሊኡ ሰብ ኣሎ እንታይ ዝገብር ማለት እዩ? ያዕኒ ንሰብ ደሸግሮ ናብ ሰላት ብዙሕ ሰብ ኣሎ። ገለ ሰብ ክሰግድ ኢሉ መጺኡ እንታይ ይኸውን ማለት እዩ? ሓሪቑ ኣንጸርጺሩ ካብቲ መስጊድ ከም ዝወጽእ ዝገብርዎ ሰባት ኣለዉ ማለት እዩ። እንታይ ይገብሩ? ያዕኒ ንስኻ ሕጂ ከምዚ ኢልካ እንዳሰገድካ እንከለኻ እቲ እግሪ ምስ እግሪ ክኸውን ኣለዎ። ጠቢዐት ልሓል እዚ እንታይ እዩ? ሱና እዩ እዚ። ሕጂ እዚ ሱና እዚ እንታይ እዩ ማለት እዩ? ገለ ሰብ ደይፈቱ ሰብ ኣሎ። እግሪ ናትካ ኣይተቕርበለይ ድብል ሰብ ኣሎ። እንድሕር ደኣ ስኽፍክፍ ድብሎ ኮይኑ፣ ደይክእል እንድሕር ደኣ ኮይኑ፣ እዚ ሰብ እዚ እንታይ ኢኻ ክትገብር ዘለካ? እግርኻ ክትፈልየሉ ኣለካ፣ ካብኡ ከተሸግሮ ነዚ ሰብ እዚ ኣይግባእን እዩ ማለት እዩ። ገሊኡ ሰብ እንታይ ይገብር? ነታ ሱና ክጥብቕ ክብል እንታይ ይገብር? እግሩ እንድሕር ደኣ ርሕቕ ኣቢሉልካ፣ ንስኻ ድማ እንታይ ትገብር? እግሩ ድማ ይሰደልካ። ተርሕቓ ይሰደልካ፣ ተርሕቓ ይሰደልካ፣ ክሳብ እንታይ ይኸውን ማለት እዩ? እቲ እግሩ ከምቲ ብዓድና ድብልዎ ክልተ ጽምዲ ደሕልፍ ይኸውን ማለት እዩ። እዚ ጠብዓን እሽ፣ እዚ ጌጋ እዩ። እዚ እቲ ኣገባብ ናይ ሰላት ኣይኮነን ማለት እዩ። ገዲፉካ ግደፎ። ገሊኡ ሰብ ኣሎ ድማኒ ኣብቲ ሰላት ክሰግድ እንከሎ እቲ ጌጋ ኣተገባብራ ናይ ሰላት ዝሰግዶ ድማኒ እንታይ ኣሎ? ከምዚ ኢሉ ተጨባቢጡ ዝሰግድ ሰብ ከ ኣሎ። እዚ እውን ጠቢዐት ልሓል እዚ ሱና ኣይኮነን። ያዕኒ ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ "ወለን ዩሻደ ዲነ ኣሐዱን ኢላ ገለበሁ።" ንስኻ ነቲ ዲን ከምዚ ጌርካ ዓሲርካ ጨኒቕካ እንድሕር ደኣ ሒዝካዮ፣ ንስኻ ነብስኻ ጥራይ ኢኻ ክትጎድእ እምበረይ ነቲ ዲን ትጠቕሞ ነገር ወላ ሓንቲ የብልካን። ወሊዛሊክ እዞም ድጫነቑ ገሊኡ ሰብ ኣሎ፣ እቲ ክሕዝ እንከሎ ኢዱ ከምዚ ገይሩ ንዛ ልቦም ድሕዝዋ፣ እቲ ሓደ ኢዱ ድማ ከምዚ ኢሉ እቲ ኩርናዕ ናቱ እንታይ ይኸውን? ድሕሪት ይወጽእ። ብዛት ሕጂ እዚ ሰብ እዚ ምስኡ ዝሰግዱ ሰባት እንድሕር ደኣ ኣለዉ ኮይኖም ብዙሕ ከርሕቖም እዩ። ብምንታይ ማለት እዩ? በቲ ኩርናዕ ኢዱ ናቱ ገይሩ ማለት እዩ። ፈዚ እዚ ኣገባብ ናይ ሰላት ኣይኮነን። እንታይ ክትገብር የብልካን። ከምዚታት ዘይኮነ፣ ከምታ ነቢ ዓለይሂ ሰላቱ ወሰላም ዝመሃሩና፣ እታ ዝመሃሩና እንታይ እያ? እታ የማነይቲ ኣብ ጸጋመይቲ፣ ወክትሕዞ እንከለኻ እቲ ሰላት ድማ ብምንታይ ሓዞ? ብሳህሊ ጌርካ ድማ ሓዞ። ከዛሊከ ካብቲ ሱነን ሰላት እንታይ ኣለና? ኣን ተንዙር ኢላ መውድዒ ስጁዲክ፣ ናብቲ ቦታ ናይ ስጁድ ናትካ ናብኡ ክትጥምት ክትሰግድ እንከለኻ። እንታይ ክትገብር የብልካን። ገለ ሰብ ኣሎ ንየማን ንጸጋም ከምዚ ኮለል እንዳበለ ንኹሉ ሰብ ማሻኣላህ መን ኣትዩ መን ወጽዩ እንታይ ይኸውን ማለት እዩ። ኣብ ሰላት ምስ ኣተወ ዋርድያ ይኸውን ማለት እዩ። እዚ ኣይግባእን እዩ። እቲ ድጽላእ ድማ ካብኡ ድማ እንታይ እዩ? ገለ ሰብ ክሰግድ እንከሎ ድማ እንታይ ይገብር? እንድሕር ደኣ መውድዕ ስጁድ ረኣይ እንድሕር ደኣ ኣልካዮ ክሳብ ዝደንን ይኸውን። እዚ እውን ከዛሊክ ምድናን ኣይኮነን። ንምንታይ? ክትሰግድ እንከለኻ ትኽ ኢኻ ክትብል ዘለካ፣ ላኪን እቲ ዓይንኻ ናብ ምንታይ ክጥምት ኣለዎ? ናብቲ መውዱዕ ናይ ስጁድ ክጥምት ኣለዎ። ኣማ እንድሕር ደኣ ከምዚ ኢልካ፣ ያዕኒ ደኒንካ ክሳድካ ሴርካ እንድሕር ደኣ ክትገብሮ ኮንካ፣ እዚ እንታይ ኣይኮነን ማለት እዩ? እዚ ካብቲ ሱና ሚን ሱነን ኣሰላት ኣይኮነን ማለት እዩ። ጠይብ፣ ኢዘን ኣሕዋተይ፣ እዚ ኩሉ ዝዘከርናዮ እዚታት እዚ ብምሉእ እንታይ እዩ ማለት እዩ? ካብቲ ሱነን ኣልፍዕልያ ወሱነን ኣልቀውልያ። ሱናታት ናይ ዘረባ ኣለና፣ ሱናታት ድማ ናይ ምንታይ ኣለና? ሱናታት ከኣ ተግባራዊ ነገራት ከኣ ኣለና። ኩሉ እዚ ዝጠቐስናዮ እዚ ሱናታት እዚ ሓደ ሰብ እንተ ደኣ ገይርዎ ኣብ ሰላቱ፣ ተተግቢርዎ ኣብ ሰላቱ፣ እንታይ ይኾነሉ? ዓቢ ኣጅሪ ይኾነሉ። እታ ሰላት ናቱ እንዳመለአት፣ እንዳመለአት፣ እንዳመለአት ኣብ ረቢ ስብሓንሁ ወተዓላ ተቐባልነት ናታ እንታይ ይኸውን ማለት እዩ? ክብ ይብል ማለት እዩ። ላ፣ እዚ ሰብ እዚ እንተ ዘይገበሮ ኾኒ፣ እንድሕር ደኣ ዘይገበሮ፣ ሱና እዩ ገዲፉ። እዚ ሰብ እዚ እንታይ ኣይትብሎን ኢኻ ማለት እዩ። እዚ ሰብ እዚ፣ ኦይ፣ እዚኦም ሱና ዘይትግብሩ ሰባት ገለ ኢልካ ዝናሸው ነገር ኣይኮነን ማለት እዩ። ዝናሸው ነገር ኣይኮነን። ላኪን እቲ ዝበለጸ እንታይ ክኸውን ዘለዎ? እቲ ዝበለጸ ከምቲ ዝበልዎ ማለት እዮም፣ እቲ ኣርካን ናታ፣ ያዕኒ እዚ ግድን ስለ ዝኾነ ኣርካን ክትመልእ ኣለካ። ከምኡ እውን እቲ ዋጅባት ናታ፣ እዚ እውን ግድን እዩ፣ ካብኡ ክትርሕቕ ኣይትኽእልን ኢኻ። እቲ ሱነን ናታ ድማ ምስኡ ሓዊስካ እንድሕር ደኣ ኣምጺእካዮ እንታይ ይኾነልካ? እቲ ሰላት ናትካ ሙሉእ ይኾነልካ፣ እኩብ ይኾነልካ እቲ ሰላት ናትካ ማለት እዩ። ኣብ ረቢ ስብሓንሁ ወተዓላ እውን ተቐባልነት ናቱ ክብ ዝበለ ይኾነልካ ማለት እዩ። ስለዚ ኣሕዋተይ፣ ናይ ሎማዓንቲ ደርሲ ዝወሰድናዮ ብዛዕባ እንታይ እዩ? ብዛዕባ ዋጅባት ሰላት ወሲድና፣ ምስኡ ድማ ሱነን ናይ ሰላት ወሲድና። نسأل الله سبحانه وتعالى أن يفقهنا في الدين ويعلمنا التأويل إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.